ሰላም በቀዳምነት ካቢ ፕላስ በመምራጽኩም እናመስግና ካቢ ፕላስ ከፕሌይ ስቶር ወይ አፕል ስቶር ምሳውረድናያ ናብዚ ንሪኦ ዘለና ትሕዝቶታት ካቢ ፕላስ ክመርሐና እዩ። እንተኾነ ግን ትሕዝቶታት ካቢ ፕላስ ንምስትምቓር አካውንት ክንከፍት ስለ ዘለና ኣብዚ ሎግኢን ወይ መመዝገብን መእተውን ባተን ብምጥዋቅ ንኣቱ። ድሮ ዝኸፈትናዮ ናይ ካቢ ፕላስ አካውንት እንተሃሊና ኣብዚ ሎግኢን ዝብል ገጽ ብምእታው ኢሜይልናን ፓስወርድናን ብምሃብ ንኣቱ። ንመጀመርያ ጊዜና ወይ እውን ሓደስቲ ምስ እንኸውን ድማ ኣብዚ ሓደስቲ ኣብ ዝቕድም ተመዝገቡ ዝብል ረጅስተር ኣብ ዝብል ባተን ንጥወቕ። ቀፂልና ሓፂር መስርሕ ምዝገባ ብዝጠዕመና ቋንቋ ተዳሊልና ስለ ዘሎ ትግርኛ ወይ እንግሊዝኛ ብምምራጽ ቀጽል ኣብ ዝብል ባተን ንጥወቕ። መጀመርታ ስምና ብምእታው ቀጽል ዝብል ባተን ንጥወቕ። ስዒብና ስም ኣቦና ብምእታው ብተመሳሳሊ መገዲ ቀጽል ዝብል ባተን ንጥወቕ። ዝስዕብ ገጽ ኣብ ካቢ ፕላስ ክንጥቀመሉ ንደሊ ኢሜይል ኣቲና ንቕጽል። ስዒብና ኣብ ካቢ ፕላስ ንምእታው እንጥቀመሉ 6 ኣሃዝ ዘለዎ ፓስወርድ እቲና ንቕጽል። ኣብዚ ገጽ ድማ ዘእተናዮ ፓስወርድ ንምርግጋጽ ደጊምና ንእቱ። ዝቕጽል ገጽ ጾታና ብምምራጽ ንቕጽል። ኣብዚ ናይ መወዳእታ ገጽ እንነብረሉ ዘለና ሃገር ንመርጽ። ዝተመርጸ ሃገር ድሄሩ ስለ ዘይቅየርን ምስ እንነብረሉ ሃገር ንኣጠቓቕማ ካቢ ፕላስ ዝምልከት መምርሒታት ስለ ዘሎ እንነብረሉ ዘለና ሃገር ብጥንቃቐ ብምምራጽ ተመዝገብ ኣብ ዝብል ባተን ብምጥዋቕ መስርሕ ምዝገባና ንዛዝም። ድሕሪ ዕዉት ምዝገባ እምበኣር ትሕዝቶታት ካቢ ፕላስ ብኣዝዩ ርትዓዊ ክፍሊት ከነስተማቕር ንኽእል። እናተዘናጋዕና ንህነጽ ሕብረተሰብና ካቢ ፕላስ። ካቢ ፕላስ